سلام طعني هابلنا خبركم تخاطتالتي لسان تقارو زيناتات نايزعلات حزنا مصينا لنا فلماغن أندي أرستاتهم لأخ أبي أحمد كاب سودان كم استوارر تحبير وقي إثيوبيان إيرتراني جمال كم زلطة قليص وسانة جنرال تادسة كم استأجد تحبير أرم 7 معراب تقرا حدش تاريخ تصحف كم زلطة فليت زبلون قالتنا لونا حجر ما نوزر زرام فلماغن شانلنا سبسكرايب مدلاتنا دم لايك شير بمقار بيتسابي خنو سنايم كتتال لأخ أبي أحمد كاب سودان كم استواررت حبير مع خان زينا سودان حيزان أزوت أتوقس زينا كم زجلت أبا أبي أحمد زمرح سرعة بلتسجلنا كبيدنا دبلوماسي ورقت كم زجات أما جالس أن أبي أحمد بلتسجلنا أرامنا على حزب تجري جونس هيدا وخيناتنا من فلسهم أمد لو أزنار لجزي جمريات تجري ملأ بملأ كتخبب كم زجاب رأي فلات الزين أكويسير أبي أحمد بلتسجلنا أرامان كم زدلي وأيو خنبر على حدا مليون حزب تجري جن كهلا كم استجابرة كابز شراوي علم لخوات كارات استرخوا حبريتا يرد كوت تدرا فلاتنا استرخوا حبريتا كم زحبرو اتي اب تجري استخايده خوينات اتي اب سودان زكاير زلو خويناتن زمرحو اكالات تمساسلت كم زخونن علامه اون حد عينت كم زخونن غليصام بمسارات كابتن وتادرو فلاتنا استرخوا حبريتا اب تجري استخايده طورنت يكون اب سودان زكاير زلو طورنت حبرات عرب اميريت استمرحا كم زلات حبير وان علامه ابي احمد حبرات عرب اميريت سن كاب تجري حوحات كتفهمو لمعمريت معراب تجري حبرات عرب اميريتس كشيات اب سممعنا تبصح سند كم استفرم تفليط ابي احمد ما تجري بمشاطو زمناو درو مليون دولاراتن كم زركبن اتستوحابو دما اب جنوسايداو خوينات تجري كم استطعملون تغليص ስለዚህ ድማ معراب تجري شيتካ تجري برزي بلانا مقراي زنبره تلمدما كم زفشل تفليط بتماساسال መንገድ በአማጽ ጀነራል ሐምዳን ዳጋሎ ዝምራሕ ሰራዊት ሱዳን ኣብ ሱዳን አሸኒፉ መንግስትነት ክሕዝሞ ሕብራት ዓረብ ኤሚሬትስ ኣብ ሱዳን ሰፋሕቲ ለማዕመሬት ክትውንን ዝዓለመ ከም ዝኾነ ዝረኸብና ይሓብሬታ ይረድ በተመሳሳሊ መንገድ ሕብራት ዓረብ ኤሚሬትስ ንዓማጽ ጀነራል ሐምዳን ዳጋሎ ናይ ድሮንን ናይ ካልኦት አጽዋራትን ሙሉ ድጋፍ ትገብረሉ ኳን ታለወት በጀነራል አልቡርሃን ዝምራሕ ሰራዊት ሱዳን ግን ዓማጽ ጀነራል ሐምዳን ዳጋሎ ሲዕሩ መንግስት ሱዳን አቦቶ ኦመሊሲ ረከብ ኣብቲ ኣብ ሱዳን ዝካየድ ዘሎ ጦርነት ሰራዊት አብይ አሕመድ ኣብ ጎኒ ጀነራል ሐምዳን ዳጋሎ ተሰሊፉ ዝኻለን ተገበረኳ ሕብራት ዓረብ ኤሚሬትስን አብይ አሕመድን ኣብ ትግራይ ተሸኒፎም ከም ዝተባረሩ ኣብ ሱዳን ወን ሙሉእ ንኽሽነፍ ኣብ ጫፍ በፂሖም ከም ዘለው ተፈሊጡ ምስ ሕብራት ዓረብ ኤሚሬትስ በመዃን አንጻር በአልቡርሃን ዝመራሕ ሰራዊት ሱዳን ክዋጋዕ ዝጸንሐ አብይ አሕመድ ጀነራል አልቡርሃን ምስ አሸነፈን ትልሙ ምስ ፈሸለን ብሪድዋን ሁሴንን ብጌታቸው ረዳን ዝምራሕ ጉጅለን ኣብ ሱዳን በመላኽን ጀነራል አልቡርሃን ይቅርታ ክሓትትን ተደለየ ጀነራል አልቡርሃን ግን ምስልኦ አብይ አሕመድ ዘተክገብር ከም ዘይደሊ ቀልጢፉ ሱዳን ላይኦ خوص كم استنغرون بزي فرنا بإثيوبيا كم استملسن تفليطو ስለዚ ድማ ጦርነት ትግራይን ሱዳንን ሓደ ዓይነት ዓላማ ዘለዎ ከም ዝኾነን አብይ አሕመድን ጀነራል ሐምዳን ዳጋሎ አገሮም በመሻጥ ክዕውት ወዝደሊ ትልሚ ሙሉእ በሙሉእ ከም ዝፈሸለም ካብ ወታደራዊ ፍልፍላትና ዝተረኸበ ሓበ አብይ አሕመድ ስምረት ትበሃል ፓርቲ መስሪቱ ኣብ ትግራይ ሕቦ ሴራ ሒዙ ስለዚ መፀ ጥንቃቐት ክግበር ከም ዝግባእ ምሁራት ተጠንቂqa وجه إثيوبيان إيرتراني جمر كم زلوا تحبيرو كابزحات علم لخوتان تندسترخوا حبريتا كم زحبيرو كينات إتي إيرتران خجمر فيش كم من فحت رح كم زقرية جالس أم بمسارة حوري أتوم تنتنتي كينات إتي إيرترا أبي أحمد جمرو زلوا كينات انتي كونس إيرترا تقصات إيران قدنا أيح بحركة قصات أراز دليا عبيتها كرا بدحريتي مرحو كم زلوا تحبي سلازر ما أبي أحمد انت دليز جمران تزيدلي دما زجر في كينات انتي كونس بحيالات هجرات مولى وزعيو تشفين زمرح سلازخنا والكملها إسياس أفرق كابسل أنو السنوات اللي جزيه كم زأخل عند تتصبصب يركب ود بايتنا عباي تجري وننتهون بأبي أحمد زمرح سرعة بالسجنا بالعلش أبي خويناتنا مولع زقري في سكام من فحت راح سلازخون راح تحوحات نهزب تجري عبت زي ملكته طارنات كي يتبوون تجري عود خوينات كي يجبروان كل تجري حلفنا تخواص كم زلوان صوي عنا كم مجلس بايتنا أنت خوين وما راح تحوحات عبت طارنات نخصاتها فن من إسي تجري داق ماينا حوي نخاتون مدلوات يجبروا سلازلو كل هزب تجري ما راح تحوحات يأكل كبلهم كم زقباء حبيرة إذا كم زلون هلو ببلتسجنا استتعاشت مخانا زنقرلا بجيتاتو ردات مرح سمرت بارتي مولق وصاي ببلتسجنا استمدب بجت تقيمة عب مريت عفار أنصار حوحات عدوات تسلطن كم زلاندا تتصبصب يركب بمساراتي استرخوا حبيت أبي أحمد سمرت بارتي حوحات وتدرو كم فسلازات مش الناف زكال ببوليتيكا وطرح كم زي كال سلستردو حرام مريت النابل أبز صوعوا مريت عفران صار مرح تحوحات استوحاله حيلا يسلطن كم زولون بزحمن اسيون كاب تجري وحج كم زولون تفليط الزناب حرام مريت زوحج زولون من اسينا تببل صقنا زمرح زولو تجرينا مكففار استجمره بروجكت امين لون تيكون
ብልጽግና ብዛقرበሉ ዘሎ ደሞዝን ጥቕማጥቕምን ተሰሒቡ ከም ዝኾነ ዝረኸብና የሓበሬታ ይረድእ ዋና ዓላማ እቲ ኣብ ሓራ መሬት ዘሎ ሓይሊ ድማ ህወሓት ንምጥፋእ ዝብል ሽፋን ይወሃቦ እምበር ዋና ደጋፊ ጌታቸው ረዳ ዝኾነ ደቡብ ትግራይ በመቆፅጻር ብልጽግና ቁፅሪ 2 ዝኾነ ስምረት ፓርቲ ብደቡብ ትግራይ ጀሚራ ናብ ሙሉእ ትግራይ ማሕበራዊ መስፋሕ ዝዓለመ ከም ዝኾነ ዝረኸብና የሓበሬታ ይረድእ ጌታቸው ረዳ ስልጣን ሒዙላን ኣብ ዝነበረ 2 ዓመታት ተመዛበልቲ ኣብ ከቢድ ስቃይን ሞትን እናሃለወ ንፌደራል መንግስቲ እትወቀስ ዋላ ሓንቲ መግለጽ ከም ዘይውፅእ ዝፍለጥ እዩ ስለዚ ጌታቸው ረዳ መገልገሊ ብልጽግና ኦሮሞ ከም ዝነበረ ብዝተወሰነ መልክዑ ዝተረኣየ እንትኸውን ብጌታቸው ረዳ ዝተመሰረተት ስምረት ፓርቲ ንመን መገልገሊት ከም እትኸውን ንምግማቱ ከም ዘይኻብድ ምሁራት ገሊፆም እዚ ከም ዚሉ እናሃለወ ኩናት ኢትዮ ኤርትራ ግን ይፋወ ብዝኾነ መንገዲ ይጅመር ስለዘሎ ህዝቢ ትግራይ ናብ ሓደጋ ከይኣቱ ቅድመ ጥንቃቐ መድለዋትን ክገብር ከም ዝግባእ እቶም ምሁራት ወሲኾም ገሊፆም ውሳነ ጀነራል ታደሰ ወረደ ከም ዝተኣገደ ተሓቢሩ ጌታቸው ረዳ ዝምራሕ ዝነበረ ግዚያዊ ምምሕዳር ትግራይ ንኽልተ ዓመታት ትግራይ እንተመርሐ እኳ ብህዝቢ ትግራይ ዝተዋሃበ ገዛዕዮ እንተይሰርሐ ካብ ስልጣኑ ከም ዝተኣለየ ዝፍለጥ እዩ ጌታቸው ረዳ ዝምራሕ ዝነበረ ግዚያዊ ምምሕዳር ትግራይ ስርሒ ክሰርሕ ዘይከኣል ኩሉ መራሕቲ ሕወሓት ከስርሑን ስለዘይከኣል እዩ እናበለ እኳ እንተሓለወ እቲ ዋና ሽግር ግን ናይ መራሕቲ ሕወሓት ከም ዘይኮነን ጌታቸው ረዳን መሓወርን ብትልሚ ዘይምርሑን ኣብ ውሳነ ምውሳን እውን ከቢድ ሽግር ዝነበሮምን ምዃኑ ግልፂ እዩ ክብሉ ተንተንቲ ገሊፆም ተንተንቲ ወሲኾም ከም ዝገለፅዎ መራሕቲ ሕወሓት ዕንቅፋት ይፈጥሩ ከም ዝነበረ ምሽጥራዊ ብዝኾነ መንገዲ ክግለጽ እኳ እንተጸንሐን ኣብ መወዳእታ እውን ሕወሓት ጌታቸው ረዳ ብሓይሊ ከም ዘባረረቶም ዝፍለጥ እኳ እንተኾነ ዋና ሽግር ግን ጌታቸው ረዳ ትግራይ ከም ሓድራ ስለዘይከኣለ ከም ዝኾነ ተገሊጹ እዚ ከም ዚሎ እናሃለወ ጀነራል ወዲ ወረደ ዝወሰነ ውሳነታት እውን ሕወሓት ምእጋድ ከም ዝጀመረ ተሓቢሮም ካብ ፍልፍላትና ዝተረኸበ ሓበሬታ ከም ዝገለጸም ጌታቸው ረዳን ጀነራል ወዲ ወረደን ብዙሕ ናይ መርገፂ ኣፈላላይ ከም ዘይብሎም ተፈሊጡ መራሕቲ ሕወሓት ንጌታቸው ረዳን መሓወርን በልፂጎም እዮም ብምባል ካብ ስልጣኖም ከም ዘባረርዎም ዝፍለጥ እዩ መራሕቲ ሕወሓትን ኣመራርሓ ሰራዊት ልዕሊ ነበር ኣመራርሓ ግዚያዊ ምምሕዳር ትግራይ ናይ ሓይሊ ስጉምቲ ምውሳዶም ካብ ብዙሕ ትግራዋይ ተቃውሞ ከም ዘጋጠሞም ዝፍለጥ እንትኸውን ንሚድያ ኣጀንዳ ዝኸውን መግለጽታት እናሃበ ዝተዋሃበ 2 ዓመታት ብዘይ ምንም ዝጭበጥ ስራሕ ንዘቃፀለ ነበር ምምሕዳር ጌታቸው ረዳን መሓወሩን ዝተወሰደ ስጉምቲ ትኽክል ከም ዝኾነን ቅድሚ 1 ዓመት ክውሰድ ዝግብኦ ዝነበረ ስጉምቲ ከም ዝኾነን ምሁራት ገሊፆም ሕጂ ካብ መቐለ ዝተረኸበ ሓበሬታ ከም ዝገለጸ ጀነራል ወዲ ወረዳ ኣብ ስልጣኖም ክጸንሑ ደብዳቤ ዝጸሓፈሎም ሓለፍቲ ብመራሕቲ ሕወሓት ከም ዝተነፀጉ ከም ዝተኣገዱ ተፈሊጡ ስለዚ ድማ ጀነራል ወዲ ወረዳ ኣብ ውሕዳት መዓልትታት ሙሉእ ብሙሉእ ካብ ስልጣኑ ክእገድ ስለዝኽእል ንትግራይ ዝሓፀረ ግዜ ዘመሓድራ ፕሬዚዳንት ተባሂሉ ታሪክ ከም ዝጸሓፈሉ እንዳተገለጸ ይርከብ ጀነራል ወዲ ወረዳ ትእዛዝ ሕወሓት ኣይቕበልን ኢሉ መራሒ ትግራይ ኮይኑ ክቕፅል ከም ዘይኽእል እናፈለጠ ኣሰር ጌታቸው ረዳ ይኽተል ከም ዘሎ ተፈሊጡ ስለዚ ድማ ጀነራል ወዲ ወረዳ ህዝቢ ትግራይ ክሒዱ ተለኣኸ ኣብይ ኣሕመድን ብልጽግና ኦሮሞን ስለዝኾነ ካብ ስልጣኑ ተኣልዩ ኣሎ ዝብል ዜና ኣብ ቀረባ መዓልትታት ተፅቢት ዝግበረሉ ዜና ከም ዝኾነ ተንተንትና ገለጽ ይርከቡ ዜናታት ናይ ዝዕለት ነዚኦም ይመስሉ ነይሮም ስለምክትታልኩም ነመስግን